ተመስገን ኣምላክ ታይሳነ ሰላማትና ቻናለይ ቤተሰብ ሰላምኩም ብዙሕ ትረፍ ይበለለይ ባይ ሃምዚ ትርለኹም ኣብ ጎድኒ ክልተ ጎድኒ ገብረዮ እኒኹ ማለት እዩ ኣጋጣሚ ትበይ ለ4 ወርሒ ሙንታይ ዛልዕልዎ ነይሩ ማለት እዩ እዚ ሕዚ ግን እግዚአብሔር ይመስገን ያው ብጣዕሚ ደስ ዝብለኒ ከመጠን ብላዕሊ ማለት እዩ ዩቱብ ማለት ያው ከምዚ ትፈልጦ እታ ብጣዕሚ ከምዚ ብቃላት ዝግለፅ ኣይኮነ ከቢድ እዩ በተለይ ኣብ ስራሕ ኮይንካ ብዙሕ ነገር ኢሉ ኣለና ብጣዕሚ ዝከበደ ፃዕሪ ዘለዎ ስራሕ እዩ ዩቱብ ማለት ከምዚ ብቃልካ ትገልፆ ኣይኮነ ግን እግዚአብሔር ይመስገን ብጣዕሚ ደስ ይብለኒ በእውነት ብጣዕሚ ካብ መጠን ብላዕሊ እመቤታችን ደኣነ ዝገበረትለይ እግዚአብሔርን ብጣዕሚ በቃ ኣብ መጀመርታ ሰዓት ብተስፋ ላስፀበኩ ነይረ እስካብ 2 ወርሒ ገለታት ማለት እዩ 2 ወርሒ እስካብ 3 ወርሒ ካብኡታት ላብ ዝለለ ግን በቃ ናይ ምስልቻይ ምናምን ኣጋጢሙ ነይሩ ማለት እዩ ብጣዕሚ ሰልችኒ ነይሩ መጀመርታ ያው ኣብ 2 ወርሒ ገለ ክምለስ ገለታት ኢልኒ ነይሩ ማለት እዩ ካብኡ ላብ ዝለለ ግን በቃ መዓልቲ ስለ ዝወሰኸ ብጣዕሚ ሰልችኒ ነይሩ በእውነት ብጣዕሚ ማለት ካብ መጠን ብላዕሊ ግን ኣምላክ ይመስገን ሰብ ድሓስቦ እንተይኮነሲ ኣብቲ መዓልቱ ከምቲ ኣነ ድሓሰብክዎ እንተይኮነ ኣብቲ ተስፋ ዝቆረፁ ኩሉ ዝሰልቸየሉ መዓልቲ እግዚአብሔር ይመስገን በእውነት ብጣዕሚ ደስ ይብለኒ ብጣዕሚ ካብ መጠን ብላዕሊ ምክንያቱ ብዙሕ ተኣስሙ ሒዝካሲ ከምዚ ትኾን ተሎ ብጣዕሚ መሕዘኒ እና እግዚአብሔርን ብጣዕሚ ደስ ይብለኒ ካብ መጠን ብላዕሊ ማለት እዩ ካብቲ እዚ ምዃንሲ እቲ ዝፃዓርኩሉ ነገራት እዩ ብጣዕሚ ላሰልቸየኒ ማለት እዩ ዝኩላ ዳርጋ ዓመት ክመልእ ኢለ እኒአኹ እዚ ኩላ ነገር ኣሕሊፈ ደሞ ሸበካ ኣይነበረኒ መንደር ላዘርኩ ኣጋጣሚ ኣሽዑሲ ሸበካ ሸሪሓ ኣይነበረኒ እና ብጣዕሚ ዝፃዓርኩሉ በቃ ለድኸመኒ ካብቲ ናይ ዓዲ ዓረብ ስራሕ ለድኸመኒ ስራሕ እዩ እና ከምዚ ትኾን ተሎ ድማ ድዒ ተስፋ የቁርፀካ ካብኡ ድማ በቃ ትሳለቸ ኢኻ እና ብጣዕሚ በቃ ዳርጋ ምስልቻይ ገለታት ኣጋጢሙኒ ነይሩ ግን ክብሪ ይስፋሕ መድሃኒኣለም ብዕለታ ድንግል ወላዲት ኣምላክ ዩቱበይ ብጣዕሚ ደስ ይብለኒ እግዚአብሔርን ብጣዕሚ ማለት ካብ መጠን ብላዕሊ እና ክብሪ ይስፋሕ መድሃኒኣለም ኣነ እኳ ያው ብዙሕ ነገራት በቃ ዳርጋ ምስልቻው ገለታት ብጣዕሚ ኣረ ሰልችኒ ነይሩ በተለይ 2 ወርሒ ካብ 2 ወርሒ እስካብ 2 ወርሒ ገለ ዘሎ ክምለስ እዩ በቃ ኣብዚ ሕዚ ሰዓት ኣብዚ ሰሙን ኣብዚ 2 ሰሙን ላበልኩ ላሰራሕኩ በቃ ዳሕና ነይረ በተለይ 3 ወርሒ ውድእ ምስ ኣበለ ግን ብጣዕሚ ተስፋ ቆሪፀ ነይረ ማለት እዩ ዳርጋ ቪድዮ ምስራሕ ሓዲገዮ ካብኡ በቃ ብጣዕሚ ሰልችኒ ነይሩ ግን እግዚአብሔር ይመስገን ማለት እዩ ዩቱበይ ትመልስለይ ብጣዕሚ ደስ ይብለኒ ከምዚ ኣብ ቅድሚት ዝገበርክዎ ማለት እዩ ከምዚ ሓደ ይኮን ነይሩ ያው ሞኒታይዝ ስለ ደልዕሎ ሕዚ ግን ያው እግዚአብሔር ይመስገን ትማሊ ብዕለት ሓደ ኣጋጣሚ ብደገ ይሰርሕ ስራሕ ስለ ዝበዝሐኒ እና ግን ኣይኣመኑ ከይለ በቃ ከምዚ እስኪ መዓልቲ ክወስድ ትኽክል ድዩ ወዮ እስካብ ድመፅእ እስካብ ድምለሰለይ ኢለ ዳተጨነኩ ምስ ትመለሰለለስ ከምዚ በቃ ከምዚ ካልእ ነገር ገለታት ያኒ ክምለስ ድዩ ትኽክል እዩ ኣይትኽክል መዓልቲ 2 መዓልቲ 3 መዓልቲ ገይርና ማለት እዩ ብዕለት ሓደ ንግሆ ካብ መደቀሲ ብባሕቲ ማለት እዩ በስመ አብ ኢለ ትልዕለ ጀዋለይ ክፍት የብሎ ኣለኹስ መፅእ ኣለና ብጣዕሚ ተሓጎስክዎ ተሓጓሲ እንድዒ ክገልፆ ኣይክእልን እና ብጣዕሚ ደስ ይብለኒ ዩቱበይ ትመልስለይ ማለት እዩ እግዚአብሔር ይመስገን ያው ዋላ ኣብቲ መዓልቲ ንእሽተን ይንዋሕ እምበይ መጨረሻ እዚ ስለ ዝኾነ ብጣዕሚ ደስ ይብለኒ ኣሕዋተይ ማዕረይ ተስፋ በቃ ሰልችኒ ነይሩ በእውነት ፀውላካዮ ሓጨር እዩ ብጣዕሚ ሰልችኒ ነይሩ ዝኩላ ነገር ፅዕርካሲ ከምዚ ትኾን ተሎ ብጣዕሚ ዝስልችወካና
ግን እግዚአብሔር ይመስገን ኣምላክ ይስኣናይ ያው ኢትዮጵያ ትመልስለይ ማለት እዩ ብጣዕሚ ደስ ይልኒ ኣሕዋተይ ማዕረይ ከምዚ ዘጋጠመክን ድማ ያው ተስፋ ኣይትቁረፃታ ክብለክን ይደሊ ተስፋ ኣይትቁረፃታይ በቃ ስኡ ኢልክን ስርሓ ኣብ መዓልቲ ምክንያቱ ሕዚ ኣነ ደርጋ እዚ 4 ወርሒ ምስ ገበረሲ ከም በቃ ቢዶ ምስራሕ ወርሒ እየ ላቋረፅክዎ ስኡ ኢለ እዚ ላይፍ ገለታት ዝኣተኩም በይና ምክንያቱ ከመይ ድዩ ከምዚ ትኾን ተሎ በቃ ቢዶ ላሰራሕና ወይ ላይፍ ለኣተና ሓደ ስኡ እናተሓድግለናዮ ሰዓቱ ይቕንሰልና ሳብስክራይብ እውን ይቕንስ ስለ ድኾነ ደይ ምቁራፅ ማለት እዩ ደይ ምቁራፅ እስካብቲ ድኾን መዓልቲ ንሰርሕ እኒአና ተስፋ ተይቆረፅናይ ትክክል እዩ ተስፋ መቁረፂ ግን ያ ተስፋ ተይቆረፅናይ ንሰርሕ ኣለኒአና ማለት እዩ ሰዋታይ 4 ወርሒ ዝኣክል ሙሉእ ኣነ ላይፍ ኣያቋረፅኩ ቢዶ ገለታት እምበይ ኣያቋረፅኩ ነይረ ግን በቃ ደይ ምቁራፅ ተስፋ ደይ ምቁራፅ ተስፋ እንድሕለይ ቆረፅካ ድማ ትዕወት ኢኻ ሕዘወታ 4 ወርሒ ሙሉእ ስእልካ ምስራሕ ማለት ብዘይ ካልእ ዓለም ከቢድ እዩ ትሓስቦ ተለካ ከቢድ እዩ እና ኣሕዋተይ ማዕረይ ከመይ ድመስለክን ኣብ ኩሉ ሓደ ሓደ ያጋጥሙ ክኽእል እዩ ከምዚ ናይ ደጋጠመኒ ግን ተስፋ ደይ ምቁራፅ ላይፍ ምእታይ ካብለ ቢዶታት ላሰራሕካ መልቃቅ ከምዚ ላገበርካ ምክንያቱ ይቆፅር እዩ ዋላ እቲ ገንዘብ እውን ይቆፅር እዩ ካልኣይ ድማ ሳብስክራይብ እውን ኣይቀንስ ሰዓት እውን ኣይቀንስ ተስፋ ደይ ምቁራፅ ማለት እስካብ ድኾን መዓልቲ ኣነ ሕዚ እስካብ 3 ወርሒ ዳሕና እየ ነይረ ኣብ 4 ወርሒ ምስ በልካ ግን በቃ ስኡ ኢሉ ከምዚ ናይ ተስፋ ምቁራፅ በቃ ምስልቻይ ነገር እንታይ እዩ ትርጉሙ ምክንያቱ እንታይ እዩ ትርጉም ከምዝታት ምስልቻይ ነገር ገለታት ኣጋጥምኒ ነይሩ ግን ትሰርሖ ተኮይንካ ምክንያቱ ክሕግዘካ እዩ ሕዚ ኣነ ላይፍ ስለ ዝኣትወሉ ኣይቀንስኒ ሳብስክራይብ ይኹን ሰዓት ይኹን ኣይቀንስኒ ምክንያቱ ኩሉ ግዜ ዝኣትወሉ ሓደ መዓልቲ እኳ ተብድየ 2 መዓልቲ ይሰርሕ ከምኡታት ላገበርኩ ላይቭ ደይኣተኹ ይመሺ እንድሕር ዋላ ንእሽቶ ደቂቃ ትኹን ዋላ ሰዓት ኣይምላእ ቪድዮ እየ ብዙሕ ካብ ወርሒ ገይረ እኒአኹም በይ ላይፍ ይኣቱ እየ ሓደ መዓልቲ ተዝለለ 2 መዓልቲ ይኣቱ ከምኡ ላገበርኩ ማለት እዩ ምክንያቱ እንድሕር ሓዲግናዮ ኩሉ ነገር ይቕንሰልና ስለ ድኾነ ተስፋ ተይቆረፅናይ ተይሰልቸናይ ንስራሕ ክብለክን ይደሊ እቲ ማለት ብጣዕሚ ትፅዕረሉ ብጣዕሚ ከቢድ ነገር እዩ ብዘይ ካልእ ዓለም ግን እግዚኣብሔር ይመስገን ከምዚ ደኣነ ዝረድእኒ ከምዚ ናየ ድኾነ ተኮይንና ኢኻ ትክንደ እግዚኣብሔር የርዳእክን ክብለክን ይደሊ ብታሕጓስ ግን በቃ ፅዋዕ ዶ ዓርሶ ነማነ እየ 2 መዓልቲ እስካብ ልመልስ ኣይ ኣሞንኺ ነይረ ይኣትሩ እዩ እና ከምዚታት እዩ እግዚኣብሔር ይመስገን ብጣዕሚ ደስ ይልኒ ክብሪ ይስፋሕ መድሃኒዓለም ብጣዕሚ ካብ መጠን ብላዕሊ በእውነት ካብ መጠን ብላዕሊ ደስ ይልኒ ምክንያቱ ከምዚ ክኾነለይ ኢለ ኣይሓሰብኩ ኮይን ግን ክብሪ ይስፋሕ መድሃኒዓለም ካብ መጠን ብላዕሊ ደስ ይብለኒ ከምዚ ደኣነ ድኾነለይ ዳኣኻትክን ይኹነልክን ኣሕዋተይ ማዕረይ ምክንያቱ እዚ ፃዕሪ እዚ በተለይ ኣብ ስራሕ ኮይንካ ትፅዕሮ ነገራት ድፈልጦ እዩ ድፈልጦና ተስፋ ተይቆረፅክኒ እስካብ መጨረሻ ስራሕ ይብለክን እስካብ መጨረሻ ሰውእታይ 4 ወርሒ ያለ ምንም ነገር ትሰርሖ ተለካ ብጣዕሚ ከቢድ እዩ ግን መጨረሻ እግዚኣብሔር ይመስገን ብጣዕሚ እየ ደንጊፀ ትልሕለሲን እኮ ትልዕል ርኢ ብላ ወልጀዋዝ ትኽክል በቃ ስኢላ ከምዚ ኮይኑ ነይሩ ጠምጠመርካ ሰዓት ማለት ሕዚ እውን እግዚኣብሔር ይመስገን ከምዚ ኮይኑ ብጣዕሚ ደስ ይልኒ ማለት እዩ ተመስገን ኣምላክ እንታይ ይስኣን